أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይሁን። ስድራ እግዚአብሔር አምላክ ከመይ ኣለኹም? ኣነ እግዚአብሔር ይመስገን ክብሩ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ብሰላምን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነሳረርት ህሊና ቅድስተ ቅዱሳን ንጽህተ ንጽሃን ወላዲት አምላክ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላክና ብዛሃቦም ክብሪ ብዛሃቦም ቃል ኪዳን ከከም ማዓርጎም ክብርን ምስጋናን ንዘለዓለም ንዖም ይኹኖም አሜን። ታሕሳስ 19 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብዚ ክቡር ዕለት ሊቀ መላእክት አብሳሪ ጽድቂ መጋቢ ሐዲስ መልአከ አናንያ አዛርያ ወሚሳኤል መልአከ ቅዱስ ቂርቆስ ወኢየሉጣ መልአከ ብርሃን ቅዱስ ገብርኤል ክብረ በዓል በሰላም አብጽሐና በረከትን ረድኤቱን ምስኩላትና ይኹን አሜን። በዚህ ዕለት እዚ ቅዱስ ገብርኤል ንሰለስቱ ደቂቅ ካብ እሳት እቶን ዘውፅኣሉ ዕለት እዩ። ንኹልኹም ኣብ ዓለም ዘለኹም ቅዱስ ገብርኤል ኣብ ዘለኹሞ ስደትን ጭንቀትን ሓጢያትን መከራን ሓሳብን በቃል ኪዳን ይውፅእኹም። ኣብ ትኸድዎ ብቅድሜኹም ይምራሕኹም ብድሕረኹም ይከተልኩም ብየማንኩምን ብጸጋምኩምን ክንፉ ከይትወድቁ ይደግፍኩም ንስ ይኹን ዋሕስኩም ጠበቓኹም አሜን። ዝተቀደሰን ዝተባረኸን መዓልቲ ይግበረልና። ታሕሳስ 19 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ሊቀ መላእክት ቅዱስ ገብርኤል ወቅዱስ ዮሐንስ ዘብሩልስ አቡነ ስነ ኢየሱስ ዓመታዊ በዓል በሰላም አብጽሐና። ቅዱስ ገብርኤል ሊቀ መላእክት ኣብ ቤተ ክርስቲያን ክቡራት ካብ ዝኾኑ ሊቃነ መላእክቲ ሓደ ዝኾነ ቅዱስ ገብርኤል ብዙሕ ናይ ክብሪ ኣስማት ኣለዎም። ብፍላይ ግን ቅዱስ ገብርኤል ሊቀ ኣርባብ፣ መጋቢ ሐዲስ፣ መልአከ ሰላም፣ ብስራታዊ፣ ኦፍ አርያማዊ፣ ፍሱሃ ገጽ፣ ቤዛዊ መልአክ፣ ዘአልቦ ሙስና እንዳተባሃለ ይጽዋዕ። ኣብ ብሉይ ኪዳን ኮነ ኣብ ሓዲስ ኪዳን ስሙ ብብዙሓት ተጠቒሱ ኣሎ። ስለ ረድኤቱን ኣማላድነቱን ቤተ ክርስቲያንና ድማ ብስሙ ታቦት ቀሪጻ መቅደስ ሃኒጻ ብስርዓት ክብሩ ትገልጽ። ካብዚ ኩሉ ድማ ንሰለስቱ ደቂቅ ዘድሓነ ዝዝከረሉ ሓደ በዓሉ ሎሚ እዩ። ለዝንቱ ዜናዊ መልአከ ኃይል በዛቲ ዕለት ከመት ይትገበር በዓል መምህራን አዘዙ ወሰርኡ በቃል ይብል። አርኬ ንጉስ ካብ ናይ ምርኮ አጓብዝ ንቤተ መንግስቲ ክመርጽ ከሎ ሰለስቲኦም ቅዱሳንን ዳንኤልን ተመሪጾም ናይ ምቾት ህይወት ተቀሪቡሎም ነበረ። ነገር ግን ብምግብን በአምልኾን ምስ አህዛብ ከሓብሩ ስለዘይደለዩ ምርጫኦም ጾምን ጸሎትን ምስቆሎ ኮነ።
ምንም እኳ ኣብ ውሽጢ ቤተ መንግስቲ እንተነበሩ ወላ እኳ ደቂ ነገስታት እንትኾኑ ንዕኦም ግን ካብ ናይ እግዚአብሔር ፍቅሪ ዝሓሸ ስለ ዘይነበረ ብጥረ ቆሎ ተወሲኖም ነበሩ። ኣምላኾም ከኣሊ እዩ እሞ ብጽባቐ ኮነ ብጥበብ ኣብ ምድሪ ባቢሎን ክንደኦም ዝኣክል ኣይተረኽበን። ንጉስ ድማ ኣብ ባቢሎን ኣብ ኣውራጃአን ስሞም ድማ ብናይ ኣማልኽቱ ስም ሲድራቅ ሚሳቅን ኣብደናጎን በሎም። ድሕሪዚ ነገር ኩሎም ኣህዛብ ስለ ዝቐንኡሎም ናይ ከፍኣት ኣዋጅ ኣወጁ። ናቡከደነፆር 60 ክንዲ ቁመት ዘለዎ ናይ ወርቂ ምስሊ ኣቂሙ ስገዱ ስለ ዝበሎም ኣይከውንን በማለቶም ተቃጺሎም ምእንቲ ክሞቱ እሳት ተፈረደሎም። እቲ ነበልባል ካብ ጉድጓድ ናብ ላዕሊ 49 ክንዲ እኳ እንተተደወለ ወላ ሓንቲ ፍርሓት ኣይተሰምዖምን። ናብቲ እሳት ምስ ተደርበዩ ድማ መልአከ ኣድህኖ ቅዱስ ገብርኤል መጺኡ ኣድሓኖም። ካብቲ ዝኾነ ነገር ዝተለዓለ ኣህዛብ ሓፈሩ። ናቡከደነፆር ግን ካብ ዝፋኑ ተላዒሉ ንናይ ቅዱሳን ኣምላኽ ንእግዚአብሔር ኣመስገነ። ንቅዱሳን ዘድሓነ ቅዱስ መልአኽ ንዓና እውን ምእንቲ ከድሕነና ከም ናይ ኣቦታትና ከምዚ ንበሎ ኣድህነነ ዘኣድሃንኮሙ ብኣክናፊ ከምንቱ ዓመ ውስተ እሳት ተወዲኡ ሰለስቱ እደው እንዳበልና ንለምኖ መልክዓ ቅዱስ ገብርኤል። ሰላም እብል ቺያከ ክቡረ እስመ ዚአከ ገብርኤል እንዘ ኣነስእ መዝሙረ እግዚአብሔር መንበሮ ሰማየ ሰማያት ዘገብረ ይትመሰል በአርአያከ ዓመ ጊዜ ሃወፀ ምድረ እምነ መላእክት ኩሉ ስነከ ኣፍቀረ። በረኸትን ረድኤትን ኣማላድነትን ሓለዋን ናይ ቅዱስ ገብርኤል ሊቀ መላእክት ምስኩላትና ደቂ ተዋህዶ ይኹን ኣሜን። ኣባ ዮሃንስ ዝሃገረ ቡርልስ ከምኡውን በዛ መዓልቲ እዚኣ ካብ ዘመድ ካህናት ዝኾነ ኤጲስቆጶስ ሃገረ ቡርልስ ክቡር ኣቦ ኣባ ዮሃንስ ኣዕረፈ። ነዚ ቅዱስ ኣቦ ድማ ወለዱ ክቡራን እዮም። ካብ ሃብታማት እውን ንድኻታትን ንዝተጸገሙን ዝምጽውቱ ነበሩ። ወለዱ ምስ ኣዕረፉ ድማ ዝሓደጉሉ ሃብቲ ወሲዱ ድማ ንቤተ ክርስቲያን ሃነጸ። ካብኡ እውን መዕረፊ ኣጋይሽ ሃነጸ። መጻእተኛታትን ሕሙማትን እውን ናብኡ ኣከበ። ዝለኣኾምን ዝደለይዎ ዘቕረበሎምን እውን ኮነ። ኣብቲ ወርሓት ድማ ሓደ መነኮስ ናብኡ መጸ። ንግብረ ምንኩስና ወደሰሉ፣ ክብሩ እውን ገለጸሉ። እቲ መነኮስ ምስ ከደ ድማ ኩሉ ሃብቱ ንድኻታት ሃበ። ኣብ ዘመን ኣበምኔት ገዳም ኣስቄጥስ ኣባ ዳንኤል ድማ ናብ ገዳም ኣስቄጥስ ከደ። ካብኡ እውን መንኮሰ። ኣብ ጉድጓድ በይኑ እናነበረ እውን ዓብይ ገድሊ ተጋደለ። ስለ ሰናይ ገድሉ ድማ ሰይጣናት ኣብ ልዕሊኡ ቀንኡ። ንብዙሕ ዘመን ሓሚሙ ክሳዕ ዝጸንሕ እውን ዓብይ መቕዘፍቲ ቀዘፍዎ። ብድሕሪ እዚ ድማ ክብሪ ንዕኡ ይኹን እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ፈወሶ። ጽኑዑን ሓያልን እውን ገበሮ። ንሰይጣውንቲ እውን ሰዓሮም። ብፍቃድ እግዚአብሔር ከዓ ኣብ ልዕሊ ሃገር ቡርልስ ኤጲስቆጶስ ኮይኑ ተሾመ። ኣብ ዘመኑ ድማ ኣብ ሃገራት ብዙሕ ንፋቄ ኮነ። መናፍቃን ብዙሕ ማለት እዩ። ኣብ ማእከል ሰርናይ ክርዳድ ንኽምሕው ድማ ብዙሕ ድኻም ደኸመ። እንካብ ላዕላይ ግብፂ ዝኾነ ሓደ ብዙሕ ነገር ዝናገርን ሓለቓ መላእኽቲ ሚካኤል ምስጢር ይገልጸለ እዩ ዝብልን ሰብ ነበረ እሞ ንብዙሓት ሰባት ኣስሓቶም። ነዚ ምስ ፈለጠ ድማ ንኽሕዝዎን ንኽገርፍዎን ኣዘዘ። ንስሕተቱ ድማ ኣመኑ። ካብ ዓዲ እውን ሰጎግዎ። ካልእ ዓብይ ዕንባቆም ይግለጸለይ እዩ። ብዙሓት ምስጢራትን እውን ይገልጸለይ ዝብል እውን ነበረ። ብዙሓት እውን ተኸተልዎ። ንዕኡ እውን ሰጎጎ። ንትምህርቱ እውን ኣጥፍአ። ንመጻሕፍቱ ድማ ቀደደ። ንተጠራጠሩ
كا ناب قنعت هايمانوت ملسهم ازي ابا يوحنس دما مسوعتي نخعرق قداسي ابز قدسلو غزي ገጹ እሳት ይኸውን ስጋውን ኣብ ማእከል ሓዊ ከም ዝወጽእ ይኸውን ኣብዑር ንውዓቱ እውን አንብዑ ወይ ካኒ ንውዓቱ ከዓ ከም ዝናም ይውሕዝ ነበረ ኣብ ዙርያ እቲ መሰውዒ ሰራዊት መላእኽቲ ብጋህዲ ይርእይዎ ነበርሞ ኣብ ግዜ ፈትቶ ሰለስተ ናይ መፈተቲ ምስጋናታት እንተመስግነን ናብ ልዕሊ ጽዋዕ እንተማዕተበን ነቲ ጽዋዕ ከም ሓዊ ረሲኑ ይረኽቦ ነበረ ብድሕሪ እዚ እውን ኣብ ዘመኑ ምስ በልዑ ንኻልኣይ ግዜ ዝቐርቡ እኩያት ሰባት ተለዓሉ ንኣቶም እውን መሃሮምን ገሰጾምን ነገር ግን ኣይሰምዑውን ከምኡ እውን ካብኡ ኣወገዞም ረገሞም እውን ግን ኣይተመልሱን ምምላስ መሳኣበዩ ድማ ንጎይታና ምእንታኦም ለመነ ናብ ጎይታና ምእንታኦም ለመነ እሳት ወሪዱ ድማ ንሓለቃኦም ኣውዓዮ እቶም ሰረፉ ድማ ነዚ ርእዮም ኣዝዮም ፈርሑ ተነሲሖም ከዓ ናብ ቅንዕቲ ተዋህዶ ሃይማኖት ተመልሱ ካብኡ እውን እግዚአብሔር ካብ ድኻም እዚ ሓላፊ ዓለም ክዕርፎ ኣብ ዝደለየሉ ግዜ ንቅዱሳን ኣባ አንጦንስን ኣባ መቃረስን ናብኡ ለኣኾም ንሳቶም ድማ ዕረፍቱ ከም ዝበጽሐ ኣረድእዎ ንህዝቡ እውን ኣከቦም ሕግን ስርዓትን ንኽዕቅቡ ንሓድሕዶም እውን ንኽፋቐሩ ኣብ ቅንዕቲ ተዋህዶ ሃይማኖት እውን ንኽጸንዑ ኣዘዞም ብድሕሪ እዚ ድማ ኣብ ምድቃሱ ደቀሰ ንነፍሱ እውን ኣብ ኢድ እግዚአብሔር ኣረከበ ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብጸሎት ነዚ ኣቦ ይምሓረና በረኸቱ እውን ምስ ኩላትና ደቂ ተዋህዶ ይኹን ኣሜን ኣርኪ ድማ ከምዚ ይብል ሰላም ለዮሐንስ انت تعموه وفدفده كما يملاه نقها اما اكل سرناي كرداده زنتو كاهن تملئو رعاده بقي زيك داسي انت يا مقاتب بأمثال إسات يركبو لسواء ندده يبل برخات يحضرنا نجابير أملاخنا مسكانا يخنو نحن أون بزي قدس ألوت يمحارنا بزي نكل ملما أنت زعلو يمحارنا كمون أونا سنة يسوس صادق أزم صادق أما أكلاي ناي برهان زمن زنبرو إثيوبياوي كاب مدرشوا ناب تحتي أرماج زخدو مناني جو أبز بلا برخا نقدس يعقوب زقمد قدام زهانسو أبو بزحات أردتي زفريو مناني بزح تأمرات سرحن وانجيل زمهارن منكوس أبو يوم عبد منا دما يسعن نبرو قدامهم دما تحتي أرماجه كاب سانجا كتما ناي 3 ساعات من قدي يوسد دنقن بعل بزح قال كدانن يوم ملأك موت مسكرم علات حدا مسمته ناي قدوس جبريل بعل كيخبركو أيكونن إيو إلهم نسلسة ورحي أبعفت أب بري أقيممو يوم تحساس 19 دما عرفو برخة محضرنا أملاك قدسان بناي ملأخو رديات حاليو نابناي صادقان برخة يبقعنا آمين تحساس 19 زخبرو عمتاو ناي قدسان بعلات قدوس جبريل ليك ملائكت قدوس يوحنس زبرلس أبونا سنة يسوس صادق ورحاوي بعلات دما قدوس إسدروس سماعت أبونا أبي إجزي صادق أبونا يوسف برهان عالم قدوس يمرهان كريستوس آمين زودا غزنة أبه بعف قدسان تقان ملاك يتعرم لي سنكسار سمع زنبب فارغويتا أبل بوي عبب حلوان سلسلنا قدسان دما يركب ذكرى صادق لعالم يهلو ذكرنا صادق نعالم يزنبر آمين بركة كلهم قدسان مسكلاتنا يوعل بسراتنا قدس جبريل دما يسمعنا محرتنا أملاخو يسمعنا آمين وسبحان لإግዚአብሔር ولولادته دنجل ولا مسكالو كبر آمين آمين ليكن